እዚ አገልግሎት ድምጽ ሰላምና እዩ። አገልግሎት ሬዲዮ ሰላምና ኩል ግዜ ምሽት ካብ 8 ፍርዓን ክሳብ ሰዓት 9 30 ሓደን ሓጺር ማዕበል ይፍኖ ለምውን ጥዑም ዜና ዝብል መደቢና ሒዝና ቀሪብና ዘሎና ሰላም ኣምላኽ ይብዛሓልኩም ኣብ ርሑቕን ኣብ ቀረባን ዘለኹም ኩልኹም ሰማዕትና ሎሚ ሓሙስ እውን እቲ ኣዘውቲርና ንቐርበልኩም መጽናዕቲ መጽሓፍ ቅዱስ ብሓባራዊ ዘተ እዩ ዘለና። ንሕጂ መሰረቱ ኣብ ቀዳማይ ቆሮንጦስ ምዕራፍ 8 ካብ ቁፅሪ 1 ክሳብ 13 ዘሎ ክኸውን እዩ። ኣርእስቱ ድማ እቲ ሓርነትካ ንኻልኦት መዐንቀፊ ኣይኹን ዝብል ክኸውን እዩ። መጀመርታ ግን እዛ መዝሙር ዶ ክንከታተላ? ዝናልኩም ንቐርብ ናይ መጽናዕት መጽሓፍ ቅዱስ ባህባር መደብ ቀሪብናልኩም ኣሎና። ናይ ሎም መጽናዕትና ካብ ቀዳማይ መልእኽቲ ጳውሎስ ናብ ሰብ ቆሮንቶስ ምዕራፍ 8 ካብ ፍቕድ 1 ክሳብ 13 ኣብ ዘሎ ኮይኑ እቲ ሓርነትካ ንኻልኦት መዐንቀፊ ኣይኹን ብዝብል ኣርእስቲና ክንዛረብ እቲ ጽሑፍ ሓቢርና ከነንብቦ ሞኒ ናብኡ ክንሓልፍ ኢና። ብሽም የሱስ ከንብቦ እየ። ቀዳማይ ቆሮንቶስ ምዕራፍ 8 ካብ 1 ብዛዕባ ንጣዖታት ተሰውአ ግና ኩላትና ፍልጠት ከም ዘሎና ንፈልጥ ኢና። ፍልጠት ይነፍሕ ፍቕሪ ግና ይሓንጽ። ሓደ እኳ ገለ ኸም ዘይፈልጥ ዝመስሎ እንተሎ ነቲ ዝፈልጦ ገና ኸምቲ ዝግብኦ ገይሩ ኣይፈልጦን እዩ። ንኣምላኽ ዘፍቅሮ እንተሎ ግና ንሱ ብኡ ፍሉጥ እዩ። ደጊም ብዛዕባ እቲ ንጣዖታት እተሰውአ ምብላዕ
ጣዖት ኣብ ዓለም ግዛእ ከምዘይኮነን ብዘይተሓደ በይኑ ከዓ ካልእ ኣምላኽ ከምዘየልቦ ንፈልጥ ኢና። ኣብ ሰማይ ወይስ ኣብ ምድሪ ኣማልኽቲ ዝበሃሉ እንተለውስ ከምቲ ብዙሓት ኣማልኽትን ብዙሓት ጐይቶትን ዘለዉ ንኣናስ ኩሉ ካብኡ ዝኸውን ንሕና ውን ንኡ ንኸውን ሓደ ኣምላኽ ጥራይ ኣቦ ኣሎና። ኩሉ ብኡ ዝኸውን ንሕና ከዓ ብኡ ንኸውን ሓደ ጐይታውን የሱስ ክርስቶስ ኣሎና። እዚ ፍልጠት እዚ ግና ኣብ ኩሉ ሰብ ኣይርከብን እዩ። ሓያሎ ነቲ ጣዖት ክሳዕ ሎሚ ልማድ ገይሮም ሞ ንጣዖት ከም እተሰውአ ገይሮም እዮም ዝበልዑ ዘለዉ እሞ ሕልናኦም ድኹም ኮይኑስ ይረክስ። ብልዒ ግና ኣብ ኣምላኽ ኣየብፅሓናን እዩ። እንተ በላዓና ኣይንውስኽ፣ እንተ ዘይበላዓና እውን ኣይንንክን ኢና። ግና ኸ እቲ ሓርነትኩምሲ ነቶም ድኹማት መዐንቀፊ ከይኮኖም ተጠንቀቑ። ሓደ ሰብ ንኣኻ ፍልጠት ዘሎካ ኣብ ቤት ጣዖት ተቐሚትካ እንተ ረኣየካ እቲ ድኹም ነቲ ንጣዖት እተሰውአ ንምብላዕ ዶ ሕልንኡ ኣይክደፍርን እዩ? ከምዚ እቲ ምእንቲኡ ክርስቶስ ዝሞተሉ ድኹም ሓው ብሰሪ ፍልጠትካ ይጠፋእ ኣሎ። ከምዚ ኸስ ነቶም ኣሕዋት እናበደልኩም ነቲ ድኹም ሕልናኦምን እናቕሰልኩም ንክርስቶስ ትብድልዎ ኣለኹም። ስለዚ ኸዓ እቲ ብልዒ ንሓወይ ዘዕንቅፎ እንተ ኾይኑስ ንሓወይ ምእንቲ ከይዕንቅፎ ንሓዋሩ ከቶ ስጋ ኣይክበልዕን እየ ይብለና። ኣምላኽ መስገን ኣገልጋሊት ሓርነት ብጸሎት ዶ ክከፍትልና? እሺ ንጸሊ። ሰማያዊ እግዚኣብሔር ኣቦና፣ ሕጂ እውን ደጊምና ነመስግነካ ኣለና ስኻ ኣምላኽና ስለ ዝኾንካ ነዚ ቓል እዚ ድማ እግዚኣብሔር ከም ዝግባእ ከነተሓላልፎ መታን ክንክእል ነዚ እዋን ዝኸውን ጸጋን ሓይልን ክትበና እቲ ቓል ድማ ብውሽጥና ሓሊፉ ንዓና ሰሪሑ ንሕዋትና ዝጠቅም ክንዛረብን ክንህብን መታን ክንክእል ሲ በዛ ሰዓ እዚኣ ብሩኽ መንፈስ ቅዱስ ክትመጽእ እሞ ንልብና ርትአ ክተቐምጠሉ ክንድርብዮ ዝግባአና ክንድርብ ክንሓቕፎ ዝግባአና ግን ክንሓቁፍ ክንገብሮ ዝግባአና ክንገብር ከይንገብሮ ዝግባአና ድማ እግዚኣብሔር ክንድርብዮ ክትረዳአና ብሽም የሱስ ክርስቶስ ጽሊ ኣለኹ። እዚ ግዜን ህይወትና እንተረከቦ ኣሜን። ኣምላኽ ይባርክካ ሓርነት። እቲ ዘንበብናዮ ጽሑፍ ብቓላትካ ኣገልጋል ዳንኤል እንታይ ከም ዝብል ዶ ክትነግረና? ኣብዚ ሃዋርያ ጳውሎስ ብዛዕባ እቲ ንጣዖታት ዝተሰውአ መስዋእቲ ከመይ ዝመሰለ ኣረኣእያ ክህልወና ከም ዘለዎ ኣስፊሑ ተዛሪቡሎ እንደገና ድማ ብድሕሪ እቲ መስዋእቲ ዘሎ ካልእ ኣምላኽ ከምዘየለ ብጀካት ንሕና ንምልኾ ኣምላኽ ካልእ ኣምላኽ ከምዘየለ እውን ምስኡ ኣነፂርዎ ኣሎ። ካልኣይ ድማ ክርስትያናት ድማ እቲ ብክርስቶስ ዘለና ሓርነት ክንጥቀመሉ ከም ዘለና፣ ስለዚ በዚ መስዋእቲ እዝን በቲ ድሕሪቲ መስዋእቲ ዘሎ ዝኾነ ይኹን ነገር እናሓስቦ ድማ ዝኾነ ይኹን ነገር ከምዘየለ ሓሲብና በቲ እነምልኾ ኣምላኽ ሓርነት ሒዝና ክንመላለስ ከም ዘለና እውን ሃዋርያ ጳውሎስ ኣነፂርዎ ኣሎ። ካልእ ኣብኡ ኣተኪሩሉ ዘሎ ድማ ሓርነት ዳ ያሃልወና ፍልጠት ዳ ያሃልወና እምበር ስለ ሓውና ብፍላይ ድማ ስለቲ ብእምነት ድኹም ዝኾነ ሓውና ድማ ዝያዳ ክንግደስ ከም ዘለና ድማ ሃዋርያ ጳውሎስ ኣብዚ ጽሒፉሎ ማለት እዩ። ስለዚ ከጠቓልሉ ከለኹ ካብቲ ዝተዋህበና ነፃነት ካብቲ ዘሎና ፍልጠት ዝያዳ ፍቕሪ እዩ ዝዓቢ ኢሉ ንፍቕሪ ከተኩረሉ ከሎ ንርኢ። ኣምላኽ ይባርካ ኣገልጋል ዳንኤል ሕራይ እምበኣር እስከ ናብታ ካልእ ተሕቶና ክንሰግር። ዕላማ ናይዚ ጽሑፍ እንታይ እዩ? ጳውሎስ ዕላሙኡ ነዚ ክጸሕፎ ከሎሲ እንታይ እዩ? ኣገልጋሊት ሓርነት ብኣኽን ጅምር። ሓራይ ኣምላኽ መስገን። ኣብዚ ክንርኢ ከለና ባሪ ኣምላኽ ብዙሕ ፍልጠት ብዘይ ፍቕሪ ይቐትል ምዃኑ ከብርሃሎም ዝደልአ ይመስል። ነቲ ትፈልጥዎ ከም ዝግባእ ፍለጥዎ ድማ ይብሎም። ንኣምላኽ ዘፍቅሮ ብኣምላኽ ድማ ፍሉጥ ኢሉ ኣምላኽ መስገን። ሓደ ሰብ ንኣምላኽ ፍቅሮ እየ ተዳኢሉ ንሱ ብኣምላኽ ፍሉጥ ኢልዎም። ንጣዖታት ዝተሰውአ ምብላዕ ወይ ዘይምብላዕ ግን ንሰብ ዘምጻሉ ለውጢ ኣብ ህይወቱ ዋላ ሓንቲ ነገር የብሉን ኢሉ ድማ የስመረሉ። ብዘይ ከዓ እቲ ሓደ ኣምላኽ ሲ ጣዖታት ህላዊ እኳ የብሎምን ድማ ይብሎም። ሰባት ግና ካብዚ ባህሊ እዚ ክወፁ ኣለዎም ክብል ዘስምር ዘሎ ይመስል። ምክንያቱ እቶም ሰባት በቲ ባህሊ እቲ ተኣሲሮም ወይ ከዓ ተታሒዞም ነይሮም። ነቶም ብእምነት ድኹማት ከይተዓንቅፍዎም ካብ ንጣዖታት እተሰውአ ምብላዕ ድማ ርሓቑ ኸኢልዎም። ምክንያቱ እንተ ደኣ እቶም ድኹማት ዝዕንቀፉ ኮይኖም በዚ ጉዳይ እዚ መታን ኣሕዋትኩም ከይዕንቀፉ ንስኻትኩም ካብኡ ረሓቑ ድማ ይብሎም። ንሓውኹም እናዓንቀፍኩም ንኣምላኽ ከተፍቅርዎይ ትኽእሉን ኢኹም ኢሉ። ስለዚ ኣነ እውን ኢሉ ዋላ ስጋ እኳ ጥዑም ክነሱ እንድሕን ሓወይ ዝዓንቅፎ ኮይነ ነዚስ ፍጹም ኣይበልዖን እየ ብምባል ድማ እቲ ሓሳቡ ከምዚ ገይሩ ዘብርሆ ይመስለኒ። ጐይታ ይባርኽኩም። ኣራይ ኣምላኽ ይባርክ ወንጌላዊት ሓድነት። ኣነ እውን ኣብዛ ዓላማ ክውስኸላ ኣብ ግብሪ ሃዋርያት ምዕራፍ 15 ፍቕዲ 28 ክሳብ 29 ሓደ ጽሑፍ ንረክብ። እንታይ ዝብል? ብዘይ እቲ እተገብአ ማለት ንጣዖታት ካብ እተሰውዐ ደምን ካብ ሕኑቕን ዝሙት እንዳኣት ክትክልከሉ እምበር ገለ ሓለፋ ጾር እኳ ከይንጽዕነኩም ንመንፈስ ቅዱስና ኣናን ተራእዩናይ እሞ ንርእስኻትኩም ካብዚ እንተሓለኹም ጽቡቕ ክትረኽቡ ኢኹም ድሓንኩኑ ይብል እዚ ጽሑፍ እዚ።
ኣብ የሩሳሌም ዝነበሩ ሃዋርያትን ሽማግለታትን ኣብ ዝተፈላለየ ቦታታት ንዝነበሩ ኣሕዛብ ዝኾኑ ቅዱሳን ዝሰደድዎ መልእኽቲ እዩ። ኣብዚ መልእኽቲ እዚ ንጣዖታት እተሰውአ ካብ ምብላዕን ካብ ደምን ካብ ዝሙትን ክኽልከሉ የመሓላልፍሎም ወይ ድማ ይምዕድዎም ኣለዉ ማለት እዩ ነዞም ካብ ኣሕዛብ ዝኾኑ ቅዱሳን። እንተኾነ ግና ካብዞም ኣብ ቆሮንቶስ ዝነበሩ ክርስትያናት ገለ እዚ ምብላዕ ምንም ከም ዘይብሉ ነቲ ንጣዖታት እተሰውአ ምብላዕ ድዩ ኣብኡ ምስታፍ ወላ ሓንቲ ከም ዘይብሉ፣ ነቶም ዘይበልዑ ነቶም ካብዚ ነገር እዚ ነፍሶም ዝቁጥቡ ዝከላኸሉ ድማ ከም ድኹማት ክቆፅርዎምን ንርእሶም ድማ ብመንፈሳውነትን ብፍልጠትን ከም ዝበለፁ ገይሮም ክርእዩ ስለ ዝጀመሩ ጳውሎስ ነዞም ሰባት ነዞም ዝያዳ ፍልጠት ኣለና ዝያዳ መንፈሳውነት ኣለና ኢሎም ንዝሓስቡ ዝነበሩ ሰባት ከምኡ ብምግባሮም ካብቲ ሓቀኛ መንፈሳውነት ከመይ ከም ዝዘንበሉ ከርእዮም ምእንቲ ዝፀሓፎ ይመስለኒ። ምክንያቱ እቲ ፍልጠቶም ሲ ነታ ቀንዲ መሰረታዊ ዝኾነት ነገር ከምቲ ኣንቶይ ኣገልጋል ዳንኤል ዝብሎ ዝነበረ ንፍቅሪ ሲ ሸለል ኢሎማ ማለት እዩ ንኣሕዋቶም ክነዕቅዎም ጀሚሮም በቲ ፍልጠቶም መሰረት ምንም ከም ዘይብሉ ብዝበፅሕዎ ፍልጠት መሰረት ዝገብርዎ ነገር ሲ ኣሕዋቶም ምዕንቃፎም ሲ ወላ ሓንቲ ወላ ኣብ ግምት ከእትዎ ኣይከኣሉን። ስለዚ ነዚ ነገር እዚ ካብሃቶም ንምዕላይ ካብቲ መሰረታዊ ነገር ስሒቶም ከም ዘለውን ንክምለሱን ንምግባርን ዝፀሓፎ ይመስለኒ። ናብታ ትቕፅለቶና ክንሓልፍ እንታይ ኢና ንምሃር ናብ ሂወትና ምስ ንመልሶ ካብዚ እንታይ ኢና ክንምሃር ኣገልጋሊ ዳንኤል ባሃ ክንጅምር? ራይ ካብዚ ዝበልናዮ ካብ ዘንበብናይ ሓሳባት ብዙሕ ቁም ነገር ኢና ክንምሃር ንኽእል። እንታይ ክብል ኽእል ኣነ ኣብ ክርስትና ሂወት ማለት እዩ ተሓደገኛ ናይ ክርስትና ሂወት ብፍልጠት ብርቱዕ ምዃን ብፍቕሪ ግና ድኹም ምዃን ዝብል ሓሳብ እዩ። ስለዚ ብዙሕ ግዜ ብፍልጠት ንዓቢ እሞ ድሓር እቲ ናይ ፍቕሪ ነገር ሸለል ንብሎ ማለት እዩ። ኣብቲ ላዕሊ ላዕሊ ዝበፅሓናዮ ሓሳባት ጥራይ ንመላለስ ነቶም ድኹማት ነቶም ክነኣልዮም ዝግባኣና ብዙሕ ግዜ ሸለል ንብሎም። ከም ዘንበብኮ ሓደ ፍራንሲስ ዝተባሃለ ሰብ እንታይ ኢሉ ንሓድ ሕድና ፍቕሪ እንተዘይብልና ዓለም ክርስትና ሓቂ ድዩ ወይ ሓሶት ክትሓትስ ይመሰል ኣለዋ ኢሉ። እቲ ብፍቕሪ ዝተመስረተ ክርስትና ፍቕሪ እንተደኣ ዘየላ ኣብ ክርስትና እንተ ደኣ እቶም ሰዓብቲ ፍቕሪ እንተደኣ ዘይብሎም ስሕቶ ምልክት ይኸውን ኢሉ ማለት ተዛሪቡ ክርስትና ዝልክዕሲ ብፍቕሪ እዩ። ስለዚ ሃዋርያ ጳውሎስ ድማ ልዕሊ ኩሉ ንመን ይድዛረቦም ዘሎ ነቶም ፍልጠት ኣለና ዝብሉ ነቶም ናብ ሓድሽ መንፈሳዊ ብፅሕና ዝበፅሑ ሰባት ዝያዳ ነቶም ካልኦት ክጥምቱ ወይ ድማ ከስተብህሎ ከም ዘለዎም ይዛረብ ማለት እዩ። ካብቲ ዘገርም ድማ ዋላ እውን ፈሊጠ እንተበልካ ነቲ ፈሊጥካዮ ዘለካ ሲ ከምቲ ጉቡእ ኣይፈለጥካዮን ይበል ሃዋርያ ጳውሎስ ማለት እዩ። ስለዚ ዋላ እኳ ኣብዚ ደረጃ እዚ በፂሐ እየ ፍልጠት ኣለኒ ካብቶም ካልኦት የሓይሽ ዋላ እንተበልካ ነቲ ፈሊጥካዮ ዘለካ እውን ብጉቡእ ኣይፈለጥካዮን እሞኒ። ስለዚ ፍቕሪ የሓይሽ ካብ ፈሊጠልካ ምንፋሕ ፍቕሪ የሓይሽ ኢሉ ነዚ የስምረሉ ማለት እዩ። ስለዚ ከምቲ ዝበልናዮ እቲ ዝኸፍአ ነገር ብፍልጠት ዓብየ ክትብልን ከለካ ኩሉ ግዜ ትዕቢትን ኣንነትን እዩ ዝመፅእ። ሃዋርያ ጳውሎስ ብንፁር ተዛሪቦ ከም ዘሎ እቲ ጣዖትን እቲ ንጣዖት ዝስዋእን ምንም ከም ዘይኮነ እዩ ዝዛረብ ማለት እዩ። ስለዚ እቲ ክነተክረሉ ዝግባአና እቲ ብክርስቶስ ወፂናዮ ዘለና ሓርነት እዩ። ስለዚ እዚ ደኣ ይኹን እምበሪ ገና ድማ ክነስተብህለሎም ዘለና ናብዚ ደረጃ ፍልጠት ዘይበፅሑ ካልኦት ከም ዘለዎ ፈሊጥና ትሕት ክንብል ከም ዘለና ድማ ይዛረብ። ስለዚ ኩሉ ግዜ ቃየል ንሓዊ ምስ ቀተሎ እግዚኣብሔር ድማ ሓዊኻ ኣበይ ኣሎ ምስ በሎሲ እንታይ ኢልዎ ኣይፈልጥን እየ ሓወይ ኣበይ ከም ዘሎስ ኣይፈልጥን እየ ኢሉ። ሃዋርያ ጳውሎስ ግን እንታይ እዩ ዝብለና ዘሎ እዚ ሓውኻ ኣበይ ናይ ደረጃ ሂወት ከም ዘሎሲ ፍለጥ ኣስተብህል ኢሉ ሃዋርያ ጳውሎስ ብዛዕባ ኣሕዋትና ዝያዳ ክነስተብህል ከም ዘለና ኣብዚ ይዛረብ ማለት እዩ። ስለዚ ዘለና ሓርነትን ነፃነትን ስለ ፍቕሪ ኢልና እቲ ዘለና ነፃነትን ሓርነትን ስለ ፍቕሪ ኢልና ክንቆፃፀሩ ከም ዘለና እምበር ነፃነት ኣለና ሓራ ውፅኣት ኢና ፍልጠት ኣለና ኢልና ከም ድልየትና ክንመላለስ ከም ዘይብልና ሃዋርያ ጳውሎስ እዚ ኣሕሚሙ ይዛረብ ማለት እዩ። ኣምላኽ ይባርካ ኣገልጋሊ ዳንኤል። ኣገልጋሊት ሓርነት ኣብዚያ እንታይ ተወስኺ? ኣምላኽ መስግን ዳንሓወይ እኳ ፅቡቕ ገይሩ ኣብርሂወን ድዩ ንእሽተይ ክውስኸል ተ ደኣ ኮይነ ግን ብዛዕባ ፍቕርን ፍልጠትን ቁርብ ክዛረብ ደሊ። እቲ ብፍቕሪ ዝግበር ኩሉ ሃናፂ እዩ። ይዕበ ይንኣስ ብዘየገድስ፣ ይውሓድ ይብዛሕ ብዘየገድስ፣ ግን ብፍቕሪ ዝግበር ኩሉ መናፂ ድማ ኣለዎ ማለት እዩ። እቲ ናይ ፍልጠት ኣስፊሕ ኢልዎ ስለ ዝኾነ እሱ ክዘሎ እየ። ስለዚ ዝኾነ ይኹንሲ ብፍቕሪ ክገብሮ ከም ዝግባአኒ ንርእሰይ ከተሓሳስ ባርፊ ደበዝ ንጎዚ ንኣምላኽ ብሓቂ እንተ ደኣ ዘፍቅሮ ኮይነ ኣነ ብኡ ፍልጥቲ ምዃነይ ከዓ ፈሊጠ ማለት እዩ። ምክንያቱ ኣምላኽና ፍቕሪ ስለ ዝኾነ እቲ ኣብ ፍቕሪ ዝነብር ሰብ እሱ ብኣምላኽ ፍሉጥ እዩ ኢልዎ ኣሎ እግዚኣብሄር ይመስገን። ስለዚ ብሓቂ እንተ ደኣ
ተኣምላኽ ዝደልያ ፍቕሪ ንብር ኣለኹ ኮይኑ ኣብ ኣምላኽ ፍልጥቲ እየ። እንተ ደኣ ኣብታ ጎይታ ዝደልየ ዓይነት ፍቕሪ ዘይነበርኩ ድማ ኣብ ሂወተይ ሕቶ ምልክት ኩሉ ብግዲ እዩ ኢለ ስለ ርእሰይ ክሓስብ ኣርፊደ ማለት እዩ። ብዛዕባ እቲ ናይ ጣዖት ተሰውአ ኢልዎ ዘሎ ድማ ኣብ ቃል ኣምላኽ እንታይ ኣሎ? ካብ ኣፍ ዝወፅእ ድኣሉ ንሰብ ዘርክሶ እምበሪ ናብ ኣፍ ዝኣቱ ኣየርክሶን እዩ። ስለዚ ብዛዕባ ምብላዕ ብዛዕባ ዘይምብላዕ ቃል እግዚኣብሄር ኣምላኽ ብንፁር እዩ ተዛሪብዎ ዘሎ። ዝኾነ ይኹን ነገር ተዳ በሊዕና ካብ ኣፍና ዝወፅእ ድኣሉ ዘርክሰና፣ እቲ ካብ ኣፍና ዝወፅእ እቲ ፍረ ስጋ ኢልዎ ኣሎ እንድዩ ኣነ ፅር ኣቢልዎ ስለ ዘሎ። ስለዚ እቲ ዝብላዕ ግን ንሰብ ምንም ምርካስ ከም ዘየምፃሉ ለውጢ ከም ዘየምፃሉ። ስለዚ ምብላዕ ዘይምብላዕ ኣይኮነን ትቐንዲ ከተክረሉ ዝግባኣኒ፣ ዝረኸብኮ ክበልዕ ሓርነት ኣለኒ። ግን ድሕሪ እቲ ንጣዖታት ተሰወ ኣጋንንታዊ ኣሰራርሓ ኣሎ እሞ እዚ እውን ምስትውዓል የድሊ ማለት እዩ። ምክንያቱ ሓደሓደ ግዜ እቲ ናይ ኣጋንንታዊ ስራሓት ዘለዎ ነገር ድማ ዋላ ንስጋና እኳ ዘምፃሉ ነገር ተዘየለዎ ኮይኑ ግን ንካልኦት ሰባት መዓንቀፊ ክኸውን ስለ ዝኽእል እቶም ብሕልፊ ድማ ኣብቲ ከምኡ ዓይነት ህወት ነይሮም ድሓር ናብ ጎይታ ምስ መፁ ገና እቲ ናይ ድኻም ነገር ኣሎ ማለት እዩ። ኣብ ኣእምሮኦም ተሳእለ ነገር ኣሎ ማለት እዩ። ስለዚ እሳቶም መታን ከይዕንቀፉ ግን ቶም ኣሕዋትካ ዝበሉካ ክትከውን ድማ ኣገዳሲ ከም ዝኾነ እውን ተማሂረ ማለት እዩ። ብጣዕሚ ዝገረመትኒ ሃዋርያ ጳውሎስ ግን እቲ ዝጣዓመ ምግብሲ ብዙሕ ግዜ ንብሎ ስጋ እንድዩ ሕጂ ግን ጳውሎስ እንታይ ኢሉ እንድሕር ሓወይ ዝዕንቀፍ ኮይኑ ሲ ንዘለኣለም ኢሉ ስጋ ይበልዕ እኒ ብጣዕሚ እዩ ገሪሙኒ። ስለዚ ከምዚ ዓይነት ውሳነ እውን ክትገብር ትኽእል ኢኻ ማለት እዩ። ኣምላኽ ተዳ ረድእካ ሲ ድሕሪ ሓወይ ዝዕንቀፍ ኮይኑ ሲ ንዘለኣለም ኢሉ ስጋ ይበልዕ እኒ ሓዊ ከመታን ክድግፍ ኢልካ ሲ ክሳዕ ከምዚ ውሳነ እውን ክገብር ሲ ግዴታ ከም ዘለኒ ድማ ክርእር ፊደ ማለት እዩ። ጎይታ ኣብዚሑን ዓዚዙን ይባረኽኩም። ኣምላኽ ይባርኪ ወንጌላዊት ሃርነት፣ ጽቡቕ ገሊጽኩምዎ ኣለኹም። ኣነ እውን ኣብቲ ዝተባሃለ ክውስኽ ክርስትና ናይ ሓርነት ናብራ እዩ። ብዛዕባ ምብላዕን ዘይምብላዕን ምትንካፍን ዘይምትንካፍን ኣይኮነን ማለት ጽድቂ ንኽትረክብ ንስኻ ትገብሮ ወይ ድማ ትውስኾ ነገር ወላ ሓንቲ የለን። ጽድቂ ስለ ዝረኸብካ ግና ኣብ ሂወትካ ዝረአ ለውጢ ግን ኣሎ ማለት እዩ። እቲ ክንገብሮ ዘለና ወይ ድማ እትንገብሮ ነገራት ጽድቂ ንኽንረክብ ዘይኮነ ሲ ጽድቂ ስለ ዝረኸብና መግለጽ ናይቲ ዝረኸብናዮ እዩ ማለት እዩ። ጎይታ ሲ እታ ዝዓቤት ዝሓደገልና ትእዛዝ እንታይ እያ? ሓደ ፈሪሳዊ ንጎይታ ምስ ሓተቶ ብዛዕባ እታ ዝዓበየት ትእዛዝ ዓይነት ምዃና ጎይታ እንታይ ኢሉ መሊሱሉ? ንእግዚኣብሄር ኣምላኽካ ብምሉእ ልብኻ ብኩሉ ነፍስኻን ብኩሉ ሓሳብካን ኣፍቅሮ፣ እታ ንኣት መስላ ካልኤታ ድማ ንብጻይካ ከም ነፍስኻ ከተፍቅር ምዃኑ ይነግረና ማለት እዩ። ኣብ ማቴዎስ 22 ካብ 37 ክሳብ 39 ሕፅር ብዝበለሲ ፍቕሪ እያ እታ ዝዓበየት ትእዛዝ ማለት እዩ። ስለዚ ወላ እኳ ነፃነት እንተሎና እንታይ ግን ኣላ? ፍቕሪ ትበሃል ልጓም ግን ኣላ ማለት እዩ። ከም ድላይካ ንኸይትኸይድ ከምቲ ዝመሰለካ ከይትኸይድ ፍቕሪ ትበሃል ልጓም ኣላ። ምስ ሓውኻ ከመይ ክትመላለስ ከም ዘለካ፣ ምስ ኣምላኽ ከመይ ክትመላለስ ከም ዘለካ እተርእካ እትቕይደካ ማለት እዩ። ፍቕርን ኣምላኽ ሲ በቲ ንብጻይካ ዘለካ ፍቕሪ እያ ትንጸባርቕ። ኣብ ቀዳማ ዮሃንስ ምዕራፍ 4 ፍቕሪ 20 እንታይ ይብል? ነቲ ዝረኣዮ ሃዉ ዘየፍቅሮስ ነቲ ዘይረኣዮ ኣምላኽ ከፍቅሮ ኣይከኣሎን እዩ እሞ ንሃውና ጸሎስ ንኣምላኽ ኣፍቅሮ እዩ ዝብል እንተሎ ንሱ ሓሳዊ እዩ ይብለና። ስለዚ ወላ ዝተገልጸልና ሓቂ ይሓሉ ሓደ ዝፈለጥናዮ ነገር ይሓሉ ሲ እታ ርድኢት እታ በጺሕናያ ዘለና ርድኢት እታ ፈሊጥናያ ዘለና ነገር ንሓውና ነቲ ምሳና ዘሎ ሓውና መዕንቀፊ ከይትኸውን ክንጥንቀቕ ይግባአና ማለት እዩ። ምናልባሽ ንሱ ዝዕንቀፈላ እንተ ደኣ ኮይኑ ካብ ምግባራስ ዘይምግባራ ከም ዝሓይሽ ኢና ንምሃር ማለት እዩ። ኣብ ሉቃስ 17 ካብ 1 ክሳብ 2 ብዛዕባ መዕንቀፊ ክዛረብ ከሎ ሲ ከም ብባየ ንደቀ መዛሙርቱ በሎም መዕንቀፊ ከይመጻ ይተርፍን እዩ፣ ነቲ ብሰሩ መዕንቀፊ ዝመጽእ ግና ወይሉ ካብዞም ንኣሽቱ ንሓደ ካብ ዘስሕትሲ መጥሓን ኣድጊ ኣብ ክሳዱ ተኣሲሩ ናብ ባሕሪ ክድርበ መሓሾ ነይሩ ይብለና ማለት እዩ። ንሓውኻ መዕንቀፊ ምዃን ክሳብ ክንደይ ከቢድ ነገር ምዃኑ ኢና ንርዳእ ማለት እዩ። ካብዞም ንኣሽቱ ንሓደ ካብ ዘስሕትሲ መጥሓን ኣድጊ ኣብ ክሳዱ ተኣሲሩስ ናብ ባሕሪ ክድርበ መሓሾ እዩ ዝብለና ዘሎ። ምናልባሽ ካብቲ ሃዋርያ ጳውሎስ ጽሒፍዎ ዘሎ ጽሑፍ ከም ንርዳእ እቲ ብርቱዕ ተባሂሉ ዘሎ እቲ ክርስትያናዊ ነፃነቱ ዝተረድአ እዩ። እቶም ብርቱዓት ተባሂሎም ዘለዎ እቲ ብርቱዕ ነቲ ድኹም ካብ መዕንቀፍ ካብ ዝኸውን ተባሂሉ ዘሎ ማለት እዩ። ነቲ ክርስትያናዊ ነፃነቱ ዝተረድአ ሰብ ናይ ባሓቂ ኣብ ቅድስና ክነብር እንተ ደኣ ኮይኑ ነቲ ነፃነቱ ንጎኒ ክሓድግ ፍቓደኛ ክኸውን ኣለዎ ማለት እዩ። ነፃነትካ ብዋጋ ትድኹም ሓወኻ ተስተማቕሮ እንተሊኻ ግና እዚ መንፈሳውነት ከም ዘይኮነ ክርዳእ ይግባኣና። ኣነ እውን እዚ የነ ክብል ኣራይ እምበኣር ናብታ ሳልሰይቲ ሕቶና ክንሓልፍ እንታይ ክንገብር ይግባኣና? እንታይ ከም ንምሃር ርኢና ኣሎና፣ እንታይ ከ ክንገብር ኣሎና ወይ ድማ እንታይ ከነመሓላልፍ ንኽእል? ኣገልጋል ዳንኤል ብኣኻ ክንጅምር። ኣብቲ ኣቐዲመ ዝበልክዎካ ጥቕስ ኣቢልያ ነይረ ሓለውቲ ኣሕዋትና ምዃንና
ከምቲ ኣይል ኣነሓወይ ኣበይ ከም ዘሎ ኣይፈልጥን እየ ዘይኮነሲ ኩሉ ግዜ ሓለውቲ ኣሕዋትና ከም ዝኾናስ ክንዝክር ከም ዘለና ማለት እዩ። ጳውሎስ እንታይ እዩ ዝብል ዘሎ? ሓራ ኢኹም ነቲ ናብ ሓጢኣት ዝወስድን ናብ ፅድቂ ዝወስድን ድማኒ ንዕኡ ዝኽእል ድማ ፍልጠት ሒዝኩም ኣለኹም ኢሉ ይዛረባሉ ማለት እዩ። ካልእ ሓላፍነት ደሰክመና ዘሎ ስለዚ ሓራ ዝኾነ ሰብ ማለት እዩ። ሓራ እንድሕር ዳኣ ኮይኑ ሰብ ኩሉ ግዜ ኢናሓዉ ዝሕልዎ ማለት እዩ፣ ሓላፍነታዊ ይኸውን ማለት እዩ። ስለዚ ሓራ ምዃኑ ዘርእካ እምበኣር ንሓዉ ዘለዎ ኣኽብሮት፣ ንሓዉ ዘለዎ ተገዳስነት፣ ንሓዉ ዘለዎ ፍቕሪ እምበሪ በቲ ተረዲእዎ ዘሎ መረዳእታ ወይ ድማ በቲ ሓራ ኮይነ እየ ዝብሎ ዘሎ ሓርነት ብኡ ከም ድልየቱ ምምልላስ ኣይኮነን። ስለዚ ከምቲ ኩላትና ንፈልጦ ማለት እዩ ሓደ ኣብ ዝለዓለ ደረጃ ትምህርቲ በፂሑ እንተ ዳ ኢልና ናበይ ዝኸይድ ናብቲ ታሕቲ ናብቲ ዘይፈልጥ ዝበሃል ንዕኡ ከገልግሎ ንዕኡ ክምህሮ ንዑ ክመርሖ ኢሉ እዩ ናብ ታሕቲ ዝወርድ ማለት እዩ። ስለዚ ኣብ ላዕሊ ደረጃ በፂሐ ኢሉ ላዕሊ ላዕሊ ኣይከይድን እዩ ማለት እዩ። ስለዚ እቲ ኩላትና ንፈልጦ ትምህርቲ እውን ከምኡ እዩ ማለት እዩ። ስለዚ ሃዋርያ ጳውሎስ ድማ ኣብ ዝኾነ መንፈሳዊ ብፅሕና ብፅሑ ዝኾነ ዓይነት መንፈሳዊ ርድኢት ይሃልኹም ንሓውኹም ግን ደው ኢልኩም ተኸታተልዎ ወይ ድማ ሓልውዎ ኢሉ እዚ ዘየቋርፅ ምሕላው ከም ዝኾነ ቃል እግዚኣብሔር ኣምላኽ ወይ ድማ ሃዋርያ ጳውሎስ ይገልፀልና ማለት እዩ። ስለዚ እዚ ንገብሮ ብምንታይ እዩ? ንሕና እውን ኣብ ከምኡ ዝመሰለ ኩነታት ነርና ኢና ሓደ እዋን ማለት እዩ። ስለዚ ኣብኡ ስለ ዝነበርና ኣምላኽ ረድኡና ድማ ካብዚ ሓራ ገይሩና ኣሎ። ስለዚ ነቲ ገና ኣብዚ ንሕና ዝነበርናይ ህይወት ዘሎ ሰብ ድማኒ ክንሕልዎ ከም ዘለና ክንከናኸኖ ከም ዘለና ብፍቕሪ ደጊፍና ድማ ናብዚ ንሕና በፂሕና ዘለና ሓርነት ክነሳልዮ ከም ዘለና ድማ ሃዋርያ ጳውሎስ ይዛረብ ማለት እዩ። ሓደ ግዜ ሓደ ሰባኸይ እንታይ ክብል ሰሚዐ እዮ፣ ኣብ ግዜ ንእስነትካ ብሓጢኣትን ብከምኡ ዝመሰለ ዘይተደልየ ሕብረትን ትፀንሕ እሞኒ ኣምላኽ ረድኡካ ድሓር ናብ ሓደ ፅቡቕ ሓዳር ተኣቱ ትወልድ ትዝምድ ማለት እዩ። ሕጂ ንስኻ ብኡ ከምዘይሓለፍካ ነቶም መንእስያት ብከምኡ ዝሓልፉ ዘለዎ መንእስያት ክትፈርድን ክትንዕቕንን ከለኻሲ እግዚኣብሔር ኣምላኽ ካበይ ከም ዘውፃእካስ ምርሳዕ እዩ። ስለዚ ትማለት እንተ ኣብኡ ነርካ እሞ ካብ ከምዚ ዝመሰለ ግዕዘይ ዝኾነ ህይወት እግዚኣብሔር እንተ ኣውፅኢካ ነቶም ብከምኡ ዝመላለሱ ዘለዉ ሰባት እውን ሕጂ ክንድንግፀሎም ከም ዘለና ተሓሳብ ዝዛረብ ማለት። ስለዚ ሓዋርያ ጳውሎስ ደጋጊሙ ሓለውቲ ኣሕዋትና ኢና ሓራ ምዃና ድማ ሓላፍነት ዳይ ደሰክመና እምበር በቲ ዘለና ሓርነት ከም ድሌትና ክንመላለስ ከም ዘይኮና እዚ ደጋጊሙ ይዛረብ። ኣምላኽ ይባርካ ኣገልጋል ዳንኤል። ወንጌላዊት ሃርነት ኣነ ሓወይ ፅቡቅ ገይሩ ኣብርሂዎ ኣሎ። ኣነ እውን ኣብቲ ናይ ምሕላው ሓውካ እየ ኣተኪረ ነይረ እግዚኣብሄር ይመስገን። ምክንያቱ ቤተ ክርስትያን ኣብዚ እዋን ዝቕሩብ ዘለቕለቕ ኢላ ትሉ ደላ ኣብዚ ስለ ዝኾነት ብሓቂ ድማ እታ ናይ ቦኽርኻ ፍቕሪ ነታ ናይ ሎዶቅያ ቤተ ክርስትያን ሲ እንታይ ኢልዋ ተቐዳመይቲ ፍቕሪ ስለ ዝገደፍኪ ኢልዋ ብጣዕሚ እያ ትገርመኒ ነዚኣ ክሪያ ከለኹ። ሕጂ ተቐዳመይቲ ፍቕሪ እንድሕሪ ገዲፍዋ ሰብ እቲ ዝኾነ ነገር ክገብር ኣይከብዶን እዩ። ሕጂ ግን ቤተ ክርስትያን ናብኡ ክትምለስ ወይ ድማ ከም ግለ ሰባት ንሕና እውን ነንድበይና ናብኡ ክንምለስ እዩ እግዚኣብሔር ኣምላኽ ዝደልየናን ዝመኽረናን ዘሎ ማለት እዩ። ምክንያቱ ከዓ እንድሕር ደኣ ንሓውና ንዕንቅፎ ኣለና ኮይንና ንሓውና ረጊፅና ንሕና ድማኒ ከም መንፍዓት ተደኣ ንቆፅሮ ኮይንና ወይ ድማ ከም ምድያብ ተደኣ ንቆፅሮ ኣለና ኮይንና ሓውና ደሚኡ እዩ ዘሎ ኣብቲ ታሕቲ ሓውና ተጎዲኡ እዩ ዘሎ ኣብቲ ታሕቲ። ስለዚ ኣብ ዓይኒ እግዚኣብሄር ግን ኩላትና ማዕረ ስለ ዝኾንናሲ ኣገልገልትና ተገልገልትና ሓደ ኢና እሞ በዚ ከምዚ ዓይነት ፍቕሪ ክንፋቐር እየ ሓደ ክብል ዝደሊ። ካልኣይ ድማ ካብ ባህልን ሕግን ስርዓትን ንውፃእ። ምክንያቱ ከዓኒ ከነተኩረሉ ዝግባኣና እቲ ዝዓበየሲ ናይ ወንጌል ሓደራ እዩ ወይ ድማ ናይ ወንጌል ምጥባቅ እዩ። ስለዚ ክንዲ ንወንጌል ክንጣበቕ ንትስእሲ እንታይ ንገብር ኣለና? ኣብዚ ዘይጠቅም ነገራት ኣብ ብልዒ መስተብ ክዳን ኣብ ጨርቂ ኣብ ከምኡታት ንሕልፍ ኣለና እሞኒ ካብዚ ድማኒ ንውፃእ ክብል ከዓ ደሊ እግዚኣብሄር ይመስገን። ምክንያቱ ዝኸበረ ዕዳ ኣለና ዕዳ ወንጌል ነቶም ዘይሰምዑ ኣብ ክንዲ ናብኦም ንጓየሲ ኣብቲ ዘይጠቅም ነገርሲ ግዜና ኣይንወድእ ክብል ደሊ። ዝሓለፈ ሓንቲ መፅሓፍ እየን ብባ ነይረስ ብጣዕሚ ትገርመኒ ነይራ ዝዓበየ ነገር እዚ ናይ መስቀል ውግእ ኣብ ዝነበረሉ እዋን እዩ ሞ እንታይ ኢሉሲ እታ ማእከል ከተማ ዝነበሩ ሰባት ግን በቲ እዋንቲ ሲ ዘይጠቅም ነገር ከምዚ ዶ ኸውን ነይሩ በዚ ዶ ኸውን ነይሩ እንዳበሉ ሲ የዕልሉ ወይ ድማ ይካትዑ ነይሮም ኢልዎም። ሕጂ እውን ቤተ ክርስትያን ኣብ ከምዚ ዓይነት ሓሸውየ ከይትርከብ ይፈርሕ። ስለዚ በጃኹም ክብል ደሊ ንኮላይ ንርእሰይ ሓዊሰ እዲ ዘርብ ዘለኹ ናብቲ ጥብቅና ወንጌል እስከንተስእ ንላዓል ክብል ደሊ ንሓውና ኸ ኣምላኽ ክረድኣና እታ ዝዓበየት ሓደራ እግዚኣብሔር ሂብና ዘሎ ናይ ፍቕሪ ሓደራ ስለ ዝኾነ
نبصعينا كم نفسنا كنفقرو از جديتنا يو حق سرعه اغزابير زهابو ايمو ابز خنبر غويتا يدغفنا كبل فتو مالتي املخ بارخكم امين املخ يبارك حرنت راي انا وننتا كبل كاب قداماي قرنتوس مراف 10 تفقدي 33 24 كم زيبل كله تفقيد لي كله غنا ايطقمنني كله تفقيد لي كله غنا اي حنصنني نفس وكف نطقم بصايو دانبر حدكوا نطقم راسو اي يبلنا حواريا باولوس مالتي حرنت علونا غنا ለለተ ሐርነት ናስ ነቲ ንብጻይና ዝጣሞ ነገር ንኡ ቀዳምነት ክንህብ ከም ዘሎና ይዋብዚ ጳውሎስ ዘብለና ዘሎ ማለት እዩ አብዚ ምናልባሽ ንሐውና ማንቀፍ ይንኮነሉ ንኽእል አብነናትና ኩነታት አቲና ክሪኸልና ብዙ ነገራት ከህሉ ይኽእል ማለት እዩ ምናልባሽ አከዳድናና ኸውን ይኽእል ታይት በለ ትሰቲ ብዛዓት በለ ኦን ሰቲዮን ኸውን ይኽእል ብዛዓባ ባህሊ ኸውን ይኽእል ብዛዓባ ከመይ ግርካ ጽሊ ዓዊል ካም ጽላይ ድዩ ቀስል ካምጽ ላይ ብዙ ተፈላለይ መገድ ሐውና ዘንቀፈሉ ካልኡን ብዙ ከህሉ ይኽእል ማለት እዩ ስለዚህ ሐውና ዘንቀፈሉ ንሐውና ሕቶ ዝኾነ ነገር እንደርዳ አለ ኾይኑ ለእለቲ ንኣና ዝተረዳአና ናይ ሐውና ኩነታት ክርዳአን ቀዳምነት ክንህብ ከም ዘሎናን እና ተማሃርና ነዚ የድማ ከመሓላለፍ ዝደሊ ክቡራት ሰማዕትና ጎይታ ይባርኽኩም ናይ ሎሚ ትምህርትና ኣብዚ ወዲእና ኣለና ነዚ ክሰምዑ ዕድል ንዘይረኸቡ ከተመሓላልፍዎ ሓደራ እናበልና ኣብዚ ክንዓፅ ኢና ጎይታ ይባርኩም ሰላም ክነ أقل قلت دمس سلامنا إخوم كتكتاتلو تسانيحكم بإنترنت نتكتاتلو أمر ببحابريتا www.salamna.org ترخبنا كم أون بفيسبوك بيوتيوب أب Voice of سلامنا ترخبنا حدتو رأيتو ويكا كتبر كتو وقت داليو حابريتا مزهل لوكم Voice of سلامنا @yahoo.com إلكم سردلنا صباح إتي كابزن كابتن زبل مدب كتك كتاتلو بخبري نعدمكم